ሻሎም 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 ቤተሰብ እግዚአብሔር አምላክ ሰላም ጸጋ ምሕረትና ክርስቶስ ምስኩልኩም አና አኹም ሰላህ ዲኔ ሎም ድማ ነዝ መዓልት ዝኸውና ህይወት ቃል ሓቢርና ከነካፈሊና ሁሉም እንካፈሎ ቃል ንበረኸት ተባሪኽና ኢና ዝብል እዩ ንበረኸት ተባሪኽና ኢና ሃሌሉያ መጽሐፍ ቅዱስ ክዛረብ ከሎ ዘፍጥረት 12 ከም ዝብል እግዚአብሔር ድማ ንአብርሃም በሎ ካብ ምድርኻን ካብ አዝማድካን ካብ እንዳቦኻን አነ ናብ ዘርኤካ ምድር አቢልካ ውፃ نعبي حزبي كجبرك كبارخك كعي نسمكون كعبي نبرخ الدما كتكون إخا نزبارخوها كبارخهم نزرق مكادما كرقمي عليتات كلها مدر دما بأخا كبارخيهم እግዚአብሔር አምላክ ነብራም ክጽውዖ ከሎ ክልተ ዘደን ነገር ነጊሮ ሓደ ክባርኸ ከይሎ ቀጽሉ ግን በረኸት ይኻ ክትከውን ኢሎ ሪኹም ባሪኹ ንበረኸት ክገብሮ አምላክ ጸውዒዎ እግዚአብሔር አምላክ ኩሉ ጊዜ ኣብ ህይወትና በረኸቱ ከምጽኦ ከሎ አባና ጥራሕ ብዝተርፍ መልክዕ አይኮነን አምላክ ደባርኸና ንኻልኦት ንበረኸት ከምንኸውን ጌሪ እግዚአብሔር አምላክ ደባርኸና ስለዚህ ሎም ሓደ ነገር ሕሰቡ ህይወትኩም ንበረኸት ካልኦት ብርኽት ምዃና እመኑ ሪኹም እንተ ደኣ ንበረኸት ካልኦት ብሩኻት ምዃንኩም ክትሓስቡ እንተ ደኣ ጀሚርኩም ኣናባብራኹም ክልወጥ እዩ ንጥቕሚ ካልኦት ህይወትኩም ክፈስስ ክጅመር እዩ ንጥቕሚ ካልኦት ኣብ ህይወት ክትነብሩ ክጅምሩ ኢኹም ምኽንያቱ ንስኹም ብሩኻት ጥራሕ ደይኮንኩምስ ንበረኸት ተባሪኽኩም ኢኹም ብሩኻት ምዃንኩምስ በረኸት ብዙሓት ኢኹም ኮንኩም ብሩኻት ምዃንኩምስ ኣባኹም ዝተርፍ ነገር ጥራሕ ኣይኮነን ብሩኻት ምዃንኩምስ ብህይወት ኣብ ዘለኹም ዘበለ ኩሉ ብበረኸትኩም ዝባረኹ ብዙሓት ከም ዘለዉ እመኑ ነፍስ ወከፍ መዓልትኩም ሎሚ ንሓደ ሰብ ኣነ በረኸት ኢልኩም ውፁ ኩሉ ጊዜ ኣብ ህይወትኩም ንገለሰ በረኸት ክትኮኑ ክትሓስቡ ጀምሩ ምኽንያቱ እስኹም ንበረኸት ብዙሓት ተባሪኽኩም ስለ ዝኾንኩም ዘሞር ኣነ ንኻልኦት ንበረኸት ኢልኩም ብዝሓሰብኩም መጠን ህይወትኩም ዝጥቀሙላ ሰባት ክበዝሑ ክጅምሩ እዮም ትኽክለኛ ናይ ህይወት ዓወት ድማ ብምንባርካ ዝነብሩ እንተደኣሉ ብምንባርካ ዝሕጎሱ እንተደኣሉ ብምንባርካ ዝልወጡ እንተደኣሉ ብምንባርካ ዝባረኹ እንተደኣሉ ብምንባርካ ዝዓርፉ እንተደኣሉ በትኽክል ንህይወትካ ትነብር ኣለኻ ማለት እዩ ርኢኹም መጽሐፍ ቅዱስ ክዛረብ ከሎ ኤፌሶን كمز زبل قالالو ኤፌሶን ምዕራፍ 1 ጥቅስ 3 እቲ በመንፈሳዊ በረከት ዘበለ በክርስቶስ ጌሩ ኣብ ሰማያት ዝባረከና አምላክ አብ ጎይታና ኢየሱስ ክርስቶስ ብሩክ ይሁን ሪኹም በክርስቶስ ኣብ ሰማያት ባሪኹና ኢሉ መጽሐፍ ቅዱስ ስለዚህ አነ ንስኹምን ኣብ ሰማያት በክርስቶስ ዝተባረኽና ኣብ ምድሪ ድማ በረከት ብዙሓት ዝኾንና ኢና ንርእስኹም ከም ንጠቕሚ ብዙሓት ትነብር ጌርኩም ክትርእይዋ ጀምሩ መንባርኩም ቀይርዎ ካብ ንዓኹም ጥራሕ ንኻልኦት ምሕሳብ ጀምሩ ንምንታይ ተልኩምኒ እስኹም ንበረከት ብዙሓት ተባሪኽኩም ኢኹም ብኹሉ ዘለኩም ነገር ካባኹም ዝጥቀሙ ሰባት ክህልውኩም ኣለዎም ኣፍ ደጊኹም ሰባት ንኽጥቀሙልኩም ክፉት ክኸውን ኣለዎ ንምንታይ ምኽንያቱ ኣምላኽ ንበረኸት ብዙሓት ባሪኽኩም እዩ ነፍስ ወከፍ መዓልትኹም ንሓደ ሰብ በረኸት ኮይና ክሓልፍ ኢልኩም እመኑ ኣብ ነፍስ ወከፍ መዓልትኹም ንሰባት ድማ በረኸት ኮንኩም ተማላለሱ እቲ ዝበለጸ ናይ ህይወት መቐረት ብምንባርካ ካልኦት ከተንብር ኮለኻ ብምንባርካ ንኻልኦት በረኸት ኮንካ ክትመላለስ ኮለኻ ኣብኡ ዘሎ ሓጎስ ክነግረኩም ኣይክእልኒ ሎሚ ሰባት ካባኹም ኣብዚሖም ክባረኹ ሰባት ካባኹም ኣብዚሖም ክጥቀሙ ተዳለዉ ምኽንያቱ ብክርስቶስ ንብዙሓት በረኸት ንኽትኮኑ ተባሪኽኩም ኢኹም ብህይወት መንባርኩም ንጥቕሚ ብዙሓት እሞ ይጠቀሙልኩም ኢየሱስ ጎይታ እዩ ሻሎም ስለዚህ ሎሚ ንጎይታና ኢየሱስ ክርስቶስ ኣብ ህይወትኩም ወሲንኩም ክትቀበልዎ እትደልዩ እታ ኣብኡ ዘላ ናይ ዘለዓለም ህይወት ክትቀበልዋ እትደልዩ እዛ ጸሎት እዚኣ ጸልዩ እግዚአብሔር አቦ ስለ ወድኻ ኢየሱስ ክርስቶስ የመስግነካ ኣለኹ ያአምን ኣለኹ ኢየሱስ ክርስቶስ ስለ ኃጢአተይ ከም ዝተሰቕለ እዳ ኃጢአተይ ከፊሉ ከም ዝፈጸሞ ስለይ ከም ዝሞተ بسالسيت معالتي أملاخ كموتات كم زتنسؤو أبيمان أملاخ كم ستقمت يأمن الله إيسوس كريستوس ناي هيوتي غويتا إيو إيسوس كريستوس أملاخي مدحانيين إيو كابزا ساعات نكريستوس بمقبالي حدش فترت ولود أملاخ ኮይነ ለኹ መንፈስ ቅዱስ ብሽም ኢየሱስ በእምነት ናብ ውሽጠይ ይቅበለካ ኣለኹ
ኣሜን እዚኣ ጸሎት ድጸለኹም ብጣዕሚ እኳ ሓጐሰኩም በዚ ብታሕቲ ዘሎ ኣድራሻና ኮንታክት ግቡርና ኢኹም ሰድለይኩም ሓገዝ ክንልእኸልኩም ኢና ሻሎም